بشم قويتانا مدحينا نيس كريستوس كالببي كابو ونجيل ماركوس معرف 15 فقد 16 اتهم عقيت دما ناب وشتي اتي جزا مالت نابت أدارش فردي أعتوو نبزرلو اتي جفراون أخاخبو كأيح كدان كدنو أخليل أشاق إشخ تانيقوم ون أبرئسو دفؤلو أمو ونقص أيهود كمي إخا النابلو إد كنسألو جمرو رؤسو دما بزنجي وقعوو طف كأبلولو تنبركي خمون سجدلو مس ألاقة تقولو دما اتقيح كدان كانت إيتهم كدانو خدنوو كساقلوون أو تقوو نحادي حلاف مجدي نسمعون كيرناوي أبو اسكندروسن روفوسن ካብ ወፍሪ ክኣቱ ኸሎ መስቀሉ ክፀውር ብግዲ ወሰድዎ ናብ ቦታ ጎልጎልታ ትርጓሜኣ ቦታ ኣዕፅምቲ ርእሲ ወሰድዎ ምስ ከርበ እተሐወሰ ወይኒ ድማ ሃብዎ ንሱ ግና ኣይተቐበለን ምስ ሰቐልዎ ድማ ክዳውንቱ ተማቐሉ ንነፍሲ ወከፎም እንታይ ከም ዝብፅሖም ከዓ ዕጭ ኣውደቑ እታ ዝሰቐልዎ ጊዜ ኸዓ ሳልሰይቲ ሰዓት ነበረት ንጉስ ኣይሁድ ዝብል ፅሕፈት ክሱ እውን ኣብ ልዕሊኡ ተፅሒፉ ነበረ ምስኡ ከዓ ክልተ ኸተርቲ ሓደ ብየማኑ ሓደ ከዓ ብፀጋሙ ሰቐሉ እቲ ምስ ዓመፅቲ ተቖፅረ ዝብል ፅሑፍ ተፈፀመ እቶም ዝሓልፉ ድማ ርእሶም እናነቕነቑ ኣየ ኣታ ንቤት መቕደስ እተፍርሳ ብሰለስተ መዓልቲ እውን እተሃንፃ እስኪ ርእስኻ ኣድሕን ካብ መስቀል እውን ውረድ እናበሉ ይፀርፍዎ ነበሩ ከምኡ ከዓ ሊቃውንቲ ካህናት ምስ ፀሓፍቲ ንሓድሕዶም ንኻልኦት ኣድሓነ ንርእሱ ኸድሕን ግና ኣይከኣለን ርኢና ክንኣምንሲ ክርስቶስ ንጉስ እስራኤል ሕጂ ካብ መስቀል ይውረድ እናበሉ ኣላገፅሉ እቶም ምስኡ ተሰቕሉ እውን የላገፁ ነበሩ ካብ ሳትሰይቲ ሰዓት ጀሚሩ ክሳዕ ታስዓይቲ ሰዓት ከዓ ብዘላ እታ ሃገር ፀልመተት ብታስዓይቲ ሰዓት የሱስ ብዓብዩ ድምፂ ኤሎሄ ኤሎሄ ላማ ሰበቕታኒ ኢሉ ጨርሐ ትርጉሙ ከዓ ኣምላኸይ ኣምላኸይ ንምንታይ ሓደካኒ እዩ ካብቶም ኣብኡ ደው ኢሎም ዝሰምዕዎ ከዓ ሓያሎ እንሆ ንኤልያስ ይፅውዖ ኣሎ በሉ ሓደ ጎዩ ሕደጉ ኤልያስ መፂኡ እንተኣውረዶ ንርኤ ኢሉ መፂፅ ብሰፈነግ መሊኡ ኣብ ዘንጊ ገይሩ ኣስተዮ ሽዑ የሱስ ብዓብዩ ድምፂ ጨርሐ ነፍሱ ከዓ ወፀት መጋረጃ ቤት መቕደስ ካብ ላዕሊ ክሳዕ ታሕቲ ኣብ ክልተ ተተርተረ እቲ ኣብ መንፅሩ ደው ኢሉ ዝነበረ ሓለቓ ሚእቲ ከዓ ነፍሱ ከመይ ኢላ ከም ዝወፀት ምስ ረኣየ እዚ ሰብኣይ እዚ ብሓቂ ወዲ ኣምላኽ ነይሩ በለ ኣንስቲ ድማ ብርሑቕ ኮይነን የማዕድዋ ነበራ ካባታተን ከዓ ማርያም በዓልቲ መግደላን ማርያም ኣደ ያዕቆብን ንእሽቶን ዩሳን ሰሎሜ እውን ነበራ ንሳተን ኣብ ገሊላ ኸሎ ዝሰዓብኦ ዘገልገላኦን ብዙሓት ካልኦት ኣንስቲ እውን ምስኡ ናብ የሩሳሌም ዝደየባ እየን ምስ መሰየ መዓልቲ ምድላው ማለት ድሮ ሰንበት ስለ ዝነበረት ዮሴፍ በዓል ኣርማትያስ ሕፉር መኻሪ ንመንግስቲ ኣምላኽ እውን ዝፅበያ ዝነበረ መፀ ደፊሩ ናብ ጲላጦስ ኣትዩ ከዓ ስጋ የሱስ ለመኖ ጲላጦስ ድማ ቀልጢፉ ብምማቱ ገረሞ ነቲ ሓለቓ ሚእቲ ፀዊዑ ድሮ ዶሞይቱ ኢሉ ሓተቶ ካብቲ ሓለቓ ሚእቲ ምስ ተረድአ ስጋኡ ንዮሴፍ ሃቦ ንሱ ድማ ኣውሪዱ በፍታ ዓዲጉ በቲ በፍታ ገነዞ ኣብ ከውሒ ኣብ እተወቕረ መቓብር እውን ኣንበሮ ነቲ ኣፍ መቓብር ከዓ ብእምኒ ዓፀዎ ማርያም በዓልቲ መግደላን ማርያም ኣደ ዩሳን ድማ ኣበይ ከም ዘንበርዎ ይሪኣ ነበራ